ሰላም ዩቱብ፣ ኣብዚ ናይ ሎማዓንቲ ቪድዮ ክንርኢ ሓሲበ ዘለኹ ድማ ብምኽንያት በዓል ብዙሓት ኤርትራውያን ካብ እስራኤል ዝመፁ ናብ ካናዳ ብዙሕ ግዜ ከም ናይ እስራኤል መግቢ የለን ክብሉ ሰሚዐ ኣለኹ እሞ እንታይ ይመስል ዝብል ናይ እስራኤላውያን መግቢ ብኣካል ተረኺበ ክንርኢ ኢና ማለት እዩ። ካብ ናይ እስራኤላውያን ወፃኢ ካልእ ናይ ሓበሻ መግቢ ደይሸጠላ ቤት መግቢ ኣላ። ብኤርትራዊ ዝተኸፈተ ኮይኑ እቲ ኤርትራዊ ኣብዛ ዓዲ 3 ዓመት ገይሩ ኣብ ውሽጢ 3 ዓመት ናቱ ሬስቶራንት ከፊቱ ዝሸጠሉ ዘሎ ቦታ እንታይ ይመስል ዝብል ብኣካል ተረኺበ ክንርኢ ኢና ማለት እዩ። ናብ ናይ ሎማዓንቲ ቪድዮ። ሓውሲ ኢኻ ካብ እስራኤል መፂኦም፣ ኣብ እስራኤል ከዓ ናይ ስራሕ ዓዲ እዩ ነይሩ። ናይ ስራሕ ዓዲ እዩ። ያ፣ ኣብዚ መፂኦም Try fresh juice. ኦኬ። ንመጀመርያ ግዜ ኣብዚ ገዛ ይርኢ ኣለኹ ኣነ ፍሬሽ ጁስ። ኣይፈልጦን እየ፣ ኣይፈልጦን እየ። እንታይ ከል? ናይ ሎማዓንቲ ቪድዮ ክንርኢ ሓሲበ ዘለኹ ብምኽንያት ቅዱስ ዮሃንስ ናይ መግቢ ቻለንጅ ክንገብር ኢና ማለት እዩ። ኣብ ካናዳ ኮይኑ ኣብ ኤድመንተን ናይ እስራኤል መግቢ ቸክ ክንገብር ኢና ሎማዓንቲ ማለት እዩ። ናይ ሎማዓንቲ በይነይ ኣይኮንኩን ቪድዮ ዝሰርሕ ዘለኹ፣ ካልኣይ ኣለኒ። ካልኣይ ድማ ብሓንሳብ ኮይነ ሎማዓንቲ ምሳይ ቭሎግ ክሰርሕ እዩ። ሰላም ኣሕዋት ኩላትኩም ኣብ ርሑቕን ቀረባን ዘለኹም ብናይ እስራኤል እያ ትፍለጥ። ብሩኽ ቅዱስ ዮሃንስ ይግበረልኩም። ናብ ናይ ሎማዓንቲ ቪድዮ። ኦልሬዲ ኣብኡ ኣለና፣ ሕጂ ኣብ ውሽጢ ኢና ዘለና። እንታይ ይመስል ዝብል እቲ መግቢ ክንርኢ ኢና ማለት እዩ። መጀመርያ ሜኑ ክንርኢ ኢና። ኣሽማቱ ስለ ዘይንፈልጦ ንሕና ዝእዘዘና ሰብ ኣገዳሲ እዩ ማለት እዩ። የስ፣ ብሜኑ ጥራይ ክንፈልጦ ኣይንኽእል ኢና። ሶ እንታይ ይመስል ዝብል ሜኑ ዶ ክንርኢ? ያ፣ ሜኑ ክንርኢ እሞኒ። ቴንክ ዩ። እዚ ናይ ብሬክፋስት እዩ። ቀፂልና ከዓ ቀፂሉ ክሳብ እዚ ዘሎ ማለት እዩ። በዚ ካን ህለከ ከዓ ናይ ሆሙስ ካብ ድሕሪ ቀትሪ ዘሎ ናይ ድሕሪ ምሳሕ ማለት እዩ። ድሕሪ ምሳሕ። ኦኬ። ከምኡ ኢሉ ይቕፅል ክሳብ ናይ ዋላ ድራር ፒዛ ታይም። ገለ ኣለኩም? ያ። ኦኬ። ሶ ዋላ ኮፊ ሾፕ ኣለና። ኦኬ። እዚ ሳይድ እዚ ከዓ ሆት ድሪንክ ብለካ ኣሎ፣ ናይ ኮፊ ሆት ድሪንክ፣ ያ፣ ውዑይ ሾፕ ውዑይ ማለት ነገር። እዩ። ኦኬ። ዝኾነ ዝመረፅካዮ ዓይነት ዝስተ ማለት እዩ። ኦኬ። እዚ ኸ ዝኾነ ሳላድ? ሳላድ። ያ፣ ቬጂቴብል ነገራት ቬጂቴብል ማለት እዩ። ኣለና። ኦኬ። ሓፈሻዊ እዚ ሜኑ ከምዚ ቬጂቴሪያን ፉድ እዩ። ኦኬ። ቬጂቴሪያን ፉድ ማለት ከዓ እዚ ሚድል ኢስት ካንትሪ እዩ። ኦ። ናቶም ካልቸር እዩ። ኦኬ። እዚ ማለት ከዓ ናይዞም በዓል ኣዕራብ ወይ ናብ በዓል እስራኤል። ኣብ ከባቢ እስራኤል ዘለዉ ማለት እዩ። ኦኬ። ሞስትሊ ናይ እስራኤል ካልቸር እዩ። ኦ። ሕጂ ቬጂ ፉድ ኣገን ኣንድ ከምዚ ሚትስ እውን ኣለና፣ ቪጋን ኣለና። ፎኩስ እቲ መግቢ ብጣዕሚ ሄልዚ ዝኾነ ሜኑ እዩ ማለት እዩ። ኦኬ። ሶ ከምዚ ዝመስል ሜኑ ናይ ሓበሻ ካሎ ድዩ? ናይ ሓበሻ ጥብሲ ገለ መለ ገለ ገለ እንታይ? ናይ ሓበሻ ሰብ በየዓይነቱ እዩ ዝበሃል? ኣይገብረልና። ኣይጀመርኩን ምኽንያቱ ኣለኹ። ኮንፊውዝ ከይገብረና ነቲ ካስተመር ኢልና ኦ። ጃስት ናይ ሚድል ኢስት ፉድ ኢና ኦኬ። ነእንግድ ዘለና ማለት እዩ። ሶ ስጋብ ሕጂ ዘለዉ ኣብዚ ገዛ ማለት እዩ ናይ ሓበሻ ኣይተጀመረን ኣሎ። ያ። ኣድማ ቢሎም ናይ እስራኤላውያን ስለ ዝነበረ እዛ ገዛ ንሕጂ ናይ እስራኤል መግቢ ጥራሕ እዩ ዘሎ ማለት እዩ። ያ። ምስ ግዜ ግን ምስ መጻኢ ናይ ሓበሻ እንድሕር ክመጹ ጀሚሮም ኣብዚ ገዛ ክጅምሩ እዮም ማለት እዩ። ንሕጂ ግን ናይ እስራኤል መግብታት ጥራሕ እዩ ዘሎ። ሶ ፍልይ ዝበለት ሕጂ ናይ እስራኤል መግቢ ኣየን እያ ዘላ? ማለት መብዛሕትኡ ሰብ ዝፈትዋ። ሕጂ ብፍላይ ያ። ናይ እስራኤል ከዓ ስለ ዘለዉ ሳብስክራይበራት። ኣክቹዋሊ ፖፑላር ናይ እስራኤል ፖፑላር እዚ መግቢ እዚ ሆሙስ ቦውል ዝበሃል ኣሎ። ሆሙስ ቦውል ሕጂ ብጣዕሚ ክስታይ እዩ። ኦ። ፍሬሽ ኣንድ ከምዚ ካብ ጥረታት ካብ ዓተር። ኦኬ። ኣብ ዓተር ኣብሲልካ ኣሎ ኦ። ቀመማት የእቲኻ ኦ። ገለ ገለ ኦኬ። ከም ፀቢሕካ ዝብላዕ ናይ ፀብሒ ናይ ዓተር ዓይነት ማለት እዩ። ሕጂ ሆሙስ ዝበሃል ኣሎ፣ ሆሙስ ቦውል ወይ ድማ ከምዚ ፈላፍል ከ ኣለኻ። ፈላፍል፣ ኦ። ፈላፍል ከምዚ ራፕ ወይ ድማ ፒታ ፓኬት ጌርካ፣ ብሬድ ኦ። ጌርካ ኣእቲኻ፣ ምስ ሳላድ ጌርካ፣ ኦ። ኣሎ ሶስ ትኺና ገለ ገለ ዝበሃል ኣሎ፣ ጌርካ ትበልዖ ማለት እዩ። ሶ እታ ብጣዕሚ ፎኪስ እዩ። መብዛሕትኡ ሰብ ዝፈትዋ ኢና፣ እታ ፈላፊል ድያ ዋላ እታ ኣሽማውቲ እኮ ንሕና ስለ ዘይንፈልጦ ክንሕዞ ኣይንኽእልን ኢና። እቲ ፍሉጥ መግቢ ዝበሃል ኹምስ ኣለካ ኣብዚ፣ ኹምስ ቦውል፣ ኦኬ። እዚ ፖፑላር እዩ። ኦ። ዋላ ኣብ እስራኤል ይኹን፣ ዋላ ምስ ናይ ኣዕራብ፣ ዋላ ኣብዚ ዓዲ እውን ዳርጋ ፍሉጥ ክስታይ እዩ። ኦ። ከምኡ እውን ፈላፍል ከኣ ኣሎ። ፈላፍል ሕጂ ካምቦ ፕሌት ኮይኑ ከኣ ምስ ዲፈረንት ሳይድ፣ ኦ። ላይክ ዊዝ ሳላድ፣ ዊዝ ራይስ፣ ዊዝ ፍራይስ ጌርና ከኣ ብካምቦ ጌርና ከኣ ነምጽእ ማለት እዩ። ፈላፍል፣ ኹሙስ፣ ኢቭን ስጋ እውን ኣለና። ቺክን ሻወርማ ኣለና፣ ቢፍ ኣለና። ሶ፣ በቃ፣ እታ ቺክን በብዓይነቱ ብሳንድዊች ወይ ብፒታ ጌርካ እውን ኦ። ሳይን ገብሮ ኢና ማለት እዩ። ቤላ። ሶ፣ እንታይ ብሬክፋስት ከኣ ሽክሹካ ብለለካ። እዚ ሽክሹካ ሕጂ ከምዚ ሞሮካን ሶስ ኮይኑ፣ ከም ስልሲ ናይ ሓበሻ ኮይኑስ ግን እዚ ሞር ስዊት። በርበረ ዘይበዝሖ ገለ ማለት። በርበረ ዘይበዝሖ። ኮሚደረ ዝበዝሖ ገለ ማለት። ኮሚደረ ዝበዝሖ፣ በቃ ቬጅ ዝበዝሖ ኮይኑ ስዊት ዓይነት ፈኩስ እዩ። ብሬክፋስት ከዓ ፅቡቅ እዩ ንሱ። ሶ ሎማዓንቲ ኦልሬዲ እንቋቑሖ ጌርና ነብስሎ ማለት እዩ። ምስ ብሬድ፣ ናብ ምስኡ ዝመፅእ ካሎ ሳላድ፣ ከምዚ ፒከልስ ዓይነት መፅፅ ነገር። መባልዒ ገለ። መባልዒ። ሶ ሆፕፉሊ ኦልሬዲ ሕጂ ሰዓት ፋዱስ ክኸውን እዩ። ሎማዓንቲ ከዓ በዓል እዩ። በዓል ስለ ዝኾነ እስራኤላውያን በዓል ንበዓል ወኪሎም ዝበልዕዎ መግቢ እሳ ተገይርኩምላ ፅቡቅ ንምሳሕ ትኸውን ማለት እዩ። ፀገም የለን። ሶ እሳ ክንፍትና ኢና። ያ። ሆፕፉሊ ሪዛልት ከዓ ክንርኢ ኢና ማለት እዩ። ፀገም የለን። ሶ ናብታ መግቢ ንእቶ ማለት እዩ። ያ፣ እሳ ምፃልና ናይ በዓል ማለት እዩ። Thank you so much። ሓውና ከዓ ሰላም በሎም፣ ሰላም በሎም። ገዛኹም እንታይ ይመስል ንብል ገለ። እዚ ከዓ ምስኡ ማለት እዩ፣ ምስኡ ዝሰርሕ ሓውና እዩ። ክንደይ ገይሩ ኣሎ እዚ ገዛ ካብ ዝኽፈት? ክንደይ ገይሩ ኣሎ? ገዛ 6 ወርሒ ገለ። ያ፣ ካብ ዝጅምርዎ 6 ወርሒ እዮም ገይሮም ዘለዉ። እንታይ ይመስል ክኽፈት ከሎ ገለ ንድብል ብዕሙቕ ዝበለ ክንሪኦ ኢና። ንሕጂ ግን እታ መግቢ ንፈትና፣ መግቢ እንታይ ይመስል ናይ እስራኤል ንድብል ናብ ናይ ሎማዓንቲ ንእቶ ማለት እዩ። Thank you. ሆፕፉሊ ክንሪአኩም ኢና ማለት እዩ። Alright. Thank you so much. ዋው፣ ዋው፣ ዋው። እዚ ባዕልኻ ኢኻ ኤክስፕሌን ክትገብረልና። ናይ 10 ዓመት ኤክስፒሪየንስ። ነዊሕ ጌርካ ነርካ ዲኻ ኣብ እስራኤል? ኦኬ። ከምዚ ዓንተ ወድበልኩኻ ናይ ሚድል ኢስት ፉድ ኮይኑ፣ ለሰ ሕጂ እዚኣ ሹክሹካ ትበሃል። ኦኬ። ምስ ክልተ እንቋቑሖ፣ ሮቴብ ሶስ፣ ሞሮካን ሶስ በሃል፣ ስዊት፣ ብቶማቶ ዝስራሕ ኮይኑ፣ ስዊት እዩ። ማራ ስዊት ኣይኮነን፣ ማራ መሪር ኣይኮነን፣ ማእከላይ። ከምቲ ናይ ዓድና ቀይሕ ፀብሒ ንብሎ ሲ ከምኡ ኣይኮነን፣ ምርር ዝበለስ ኣይኮነን። ኣይኮነን። ላይክ ከም ስዊት ፎክስ ነገር እዩ። ኦኬ፣ ምስ ክልተ እንቋቑሖ ብሬክፋስት እዩ። እዚ ከዓ ሰንሰሚ ብረድ ወይ ድማ ኻላ ብረድ ይበሃል። ኦኬ። ምስኡ ፀብሒካ ክሳይ እንዳገበርካ ትበልዖ ማለት እዩ። ማች ይገብር ምስኡ። ኦኬ፣ ኦኬ። እዚ ቦውል ኩሙስ ይበሃል። ኩሙስ ማለት ከዓ ብቺክፒስ ወይ ድማ ብዓተር ኣብሲልካ፣ ምስ ኣብሲልካ ጥሒንካ ቀመማት፣ ጨው፣ ገለመታት። እዚ ፃዕዳ ሕጂ እንታይ እዩ? እዚ እቲ ኩሙስ ዝበሃል። ጥዑም ዓተር ማለት እዩ። ጥዑም ዓተር፣ ትግርኛ ኦኬ። ክትርጉሞ ከለና። ኦኬ። ሕጂ ኩሙስ ቦውል በሃል፣ እዚ ፖፑላር እዩ፣ ዋላ ኣብዚ ዓዲ እውን ፖፑላር እዩ፣ ደሓን ልሙድ እዩ። ፍሉጥ እያ፣ ፍሉጥ እዩ። ፍሉጥ። እዚ ፒታ ብሬድ ይበሃል። ኖርማል ዋይት ብሬድ፣ ባኒ ነገር ፃዕዳ ማለት ብሬድ። መብልዒ። ኦኬ። ምስኡ ሕጂ ክሳይ ጌርካ እንዳለኸኻ እንዳለኸኻ እንዳገበርካ ትበልዖ ማለት እዩ። ሶ እዚ ከዓ ቾፕ ሳላድ ወይ ድማ ከምዚ ቬጂ። ዝተቆርፀ ደቂቕ ቬጂ ማለት እዩ። ቬጂቴብል፣ ኦኬ። ያ፣ ቬጂቴብል ሳላድ ብሓፂሩ። ሳላድ። እዚ ከዓ ትኺና በሃል። ትኺና፣ ሽሙ እኮ ክንደይ ናይ ምስ ግዜ ተሓዝናዮ ዳ እምበር፣ ትኺና፣ ኦኬ። ትኺና ብትግርኛ እንታይ ይበሃል መስለካ? ስምስም። ስምስም ዝበሃል? እዚ ኦይል ንክሳይ ዝስራሕ ማለት እዩ። ኦኬ፣ ስምስም ምናልባት ስምስም ይበሃል ይኸውን። ሕጂ ጥሒኑ ክሳይ ተብሎ ማለት እዩ። ኣብዚ ከዓ ቀመማት ጌርና ከዓ እንዳሎ ማለት እዩ። ፈላፍል ዝበሃል ከዓ እዚ እዩ። እዚ ፈላፍል ዝበሃል፣ እዚ እኮ ንበልዖ ኢና፣ እታ እንታይ እዚ ብጣዕሚ ሄልዚ ፉድ። እያ። ካልኣይ ኣብዚ ስለ ረሲፒ ካብ A ክሳብ Z ኣብዚ ኢና ነዳልዎ። ኦኬ። ብጣዕሚ ኦርጋኒክ እዩ። ካብ ደገ ፍሬሽ ተምፅኦ ነገር የለን። ኣይኮነን። ጃስት ጥረታት ንገዝኦ፣ ንኣብነት ዓተር ንገዝኦ ምሻ ኣብዚና ኣልኮል ማይ ገለ ገለ ጌርና ድሕሪ 12 ሰዓት ከዓ ፆሚቕና ጥሒንና ቀመማት ጌርና ነዳልዎ ማለት እዩ። ከምዛ ሕጂ ስራሕታ ዘላ ተገይሮም ተዳለዎ። ያ። እዚ ከ እንታይ ፃዕዳ? እዚ ርግኦ ድዩ? ኣንበሳ። ያ። ርግኦ እዩ፣ ግን ኦፍ ኮርስ ክስታይ ኣሎ። ያ። ኣሎ፣ ቀመማት ክህልዎ ይኽእል እዩ። ክሬም ለባን ይበሃል ብእንግሊሽ። እዚ ከዓ ርግኦ ማለት እዩ፣ ወይ ድማ ዮጎርት። ዮጎርት፣ ያ፣ ብእንግሊሽ፣ ዮጎርት ያ። ኮይኑ ያ። ቀመማት ጌርና ከዓ ነዳልዎ ማለት እዩ። እዚ ከዓ እዚ ፃዕዳ ሽጉርቲ? ምናልባት። ኤግፕላንት እዚ ጸሊም ነገር ዘሎ ትፈልጦ ዶ? ብትግርኛ እንታይ ይበሃል? I don't know። ደሓን ሰርች ኤግፕላንት ኮይኑ ሮስትድ ጌርና ኣብሲልና ድሓር ጥሒና፣ ትኺና ገለገለ ሚክስድ ጌርና ነዳልዎ። ብናይ እስራኤል እንታይ ይበሃል? ናይ እስራኤል መጻዋዕ? በዛ ዓዲ ባባጋኑሽ ይበሃል፣ ብእስራኤል ከዓ ኸስሊም ይበሃል። ኸስሊም፣ ኦኬ። ኸስሊም፣ ምምራኽ፣ ምምራኽ እቶም ኣብ እስራኤል ዘለኹም ወይ ከዓ ኣብዚ ዓዲ ካብ እስራኤል መጻኹም ጥራሕ ክትፈልጡ። ምምራኽ ኸስሊም ይበሃል ማለት እዩ። ኦኬ። ኣብዚ ዓዲ ከዓ ባባጋኑሽ ይበሃል። ዋላ ኣብዚ ዓዲ ፍሉጥ እዩ፣ ዋላ ልሙድ እዩ። እዚ ስፓይሲ እዩ፣ ግሪን ስፓይሲ። ያ፣ መባልዕቲ። ቀይሕ ጉዕ፣ ኣይ ሚን ጻዕዳ፣ ኣይ ሚን ግሪን ጉዕ ኮይኑስ። እዚ ኻመፂን በሃል ብሳይ፣ ናይዛ ዓዲ ብእንግሊሽ ከዓ ፒከልስ ይበሃል። ፒከልስ። ኩኩምበር ኮይኑስ፣ እንታይ ማለት እዩ? እዚ ቪንገር ጌርካ ገለገለ ኦኬ፣ ኩኩምበር፣ ያ፣ ፈልጥ የለኹ። ቲካ ኦልዌይስ። ያ፣ ሌትስ ትራይ። ክንፍትኖ ኢና። ጣዕሚ ገለ? ካብ 10 ሬት ክንበኩም ኢና ማለት እዩ። ካብ 10 ሬት ክንበኩም ኢና ማለት እዩ። ኦኬ፣ ኢንጆይ ግበሩ ሕጂ። ያ፣ ኢንጆይ ክንገብሮ ኢና። ሶ፣ ቴንክ ዩ ሶ ማች። ክንሪኦ ኢና። ምሳና ኮይንኩም ንስኹም ከዓ ጣዕሙና። ክንሪኦ ኢና ማለት እዩ። ካብ 10 ሬት ክንህቦ ኢና። ንስኹም ድማ ቅድሚ ሕጂ ትፈልጥዎ ነርኩም እንድሕር ኮንኩም፣ ያ፣ ከምዚ ጣዕሚ ገለ ኢልኩም ኣብ ኮመንት ክትጻፉ ትኽእሉ ኢኹም። ናይዛ ገዛ ሽም ቫቲካ ካፌ ይበሃል። መጺኹም ኣብ ዳውንታውን ኣካባቢ ኣለና። ኣድራሻ ኣብ ዲስክሪፕሽን ክንገድፈልኩም ኢና። መጺኹም ክንገድፈልኩም ኢና ማለት እዩ። መጺኹም ቸክ ግበርዎ። ክሳብ ሕጂ ናይ ሓበሻ መግቢ የብሎምን። ናይ እስራኤል መግቢ ጥራሕ እዩ ዘሎ። ናይ እስራኤል መግቢ ድማ ነዚ ይመስል። ዝተፈላለዩ ዝደለኹሞ፣ ብፍላይ ኣብ እስራኤል ዝነበርኩም ሰባት፣ ኣብ ካናዳ መጺኹም ዘለኹም፣ መጺኹም ደስ ዝብለኩም ድሕር ኮይኑ ናይ እስራኤል መጺኹም ፈትንዎ ማለት እዩ። ቫቲካ ካፌ ኢልኩም ኣድራሻ ክንገድፈልኩም ኢና። ስጋብ ሕጂ ናይ ሓበሻ ይጀመሩና ኣለዉ፣ ከምቲ ኣቐዲምና ዝበልናኩም ናይ እስራኤል ጥራሕ እዩ ዘሎ። መጺኹም ፈትንዎ። ስጋብ ሕጂ ብዙሕ ሰብ ኣይፈልጣን እዩ እዛ ገዛ፣ ምኽንያቱ ዳውንታውን ኣካባቢ ስለ ዘላ፣ ካብ ዳውንታውን ንባዕሉስ በዚ ናይ ጃስፐር ኣካባቢ ስለ ዘሎ መብዛሕትኡ ሰብ ኣይፈልጣን እዩ። ካብ ትኽፈት ድማ ዓመት ንባዕላ ኣይገበረትን ማለት እዩ። ሶ መጺኹም ፈትንዎ። ሆፕፉሊ ክትፈትዎ ኢኹም ዝብል ተስፋ ኣለኒ። እንድሕር ፈቲኹም ኣብ ኮመንት መጺኹም ገለ ዓይነት ነይሩ ኢልኩም ክትፍትኑ ትኽእሉ ኢኹም። Let's try it now. You can try. ማእኸል ዘሎ ዳልጫ እዩ። ቅድሚ ኣምላኽ። ወድበ ደም ነይሩ ንባዕሉ። ኣይፈልጦን። እንታይ ኢልካኒ? እዘን ሕጂ፣ እዛ ኹምስ በውል ሕጂ፣ ኖ፣ ብዙሕ ዓይነት ኢተም እዩ ዘሎ። ኦርደር። እዚኣ ኹምስ with one include one pita፣ one ክስታይ፣ ሓንቲ ኦርደር እያ ማለት እዩ። ዲኻ? ኹሙስ ቦውል ተኢልካሲ እዚኣ እታ ቦውል ኹሙስ እያ። ምስ ፒታ ጌርና፣ ምስ ሓንቲ ብሬድ ፒታ ጌርና ንበካ ኦርደር ወዲእካ ኣለካ። ፕራይስ ከዓ እውን ኣለካ ማለት እዩ። እዛ ሽክሹካ ከዓ ብዙሕ ዓይነት ሽክሹካ እዩ ዘሎ። ናይ ሲንግል ሰብ፣ ናይ ሓደ ሰብ ኣላ። ናይ ሓደ ሰብ ኣላ። እዚኣ ሕጂ ናይ ክንደይ ሰብ እዚ? እዚኣ ናይ ሓደ ሰብ እያ። ጃስት ንቪድዮ ኢልና ኢና ንስታይልና ስለ ዘምፅእ እያ እምበር ቱ ኤግ ጥራሕ ትወስድ። ኣብዚ ግን ኣርባዕተ ኤግ ገለ ገለ ገይራ ስለ ሼር ስለ ዝኾነ። ያ፣ ያ። ሶ እዚኣ እዛ ቤዝ ኸ? እዚኣ ቾፕ ሳላድ ከዓ እዚኣ ከዓ ንባዕላ ሓንቲ ኦርደር እያ ንባዕላ። ምስ ፕራይስ ክንደይ ኣብ ኣላታ ጎና ኣላታ። ምስ ክንደይ ብዘይ ገለ መለ ከምዛ ዘላታ ማለት። ማንካ ጌርካ ጥራይ ትበልዕ። ማንካ ጌርካ ጥራሕ ንስኻ ሳይ ትገብሮ። ሕጂ እዚ ምስ ተወሳኺ ምስ ኹሙስ ጌርካ ኦርደር ክትገብሮ ትኽእል፣ ምስ ሽክሽካ ምስቲ ሳላድ ሚክስ እናገርካ ክትበልዖ ትኽእል ኢኻ ማለት እዩ። ናይዘን ሕጂ ናይዘን ኩለን ማለት እዩ ክንደይ ይመጽእ ኩሉ ሙሉ ቶታል ዋጋ? ክንዲ ሓንቲ ጥብሲ ወይ ከዓ ክንደይ ጥብሲ ይኸውን? ሽክሽካ ምስዚ ኩሉ ኢቭን ተወሳኺ ኣለዎ። ክልተ ዓይነት ሽክሽካ እዩ ዘሎ። ንሲንግል ተኮይኑ 18 ዶላር እዩ። ሸር ናይ ፋሚሊ ተኮይኑ ከዓ 31 ዶላር ኢንክሉድ ምስዛ ብሬድ እዚኣ ማለት እዩ። ያ። ኦኬ። እታ ሰላት ንበይና ከዓ 18 ዶላር። ኦኬ። ያኒ ትሪኦ ኣለኻ ከምዚ እንታይ ይበሃል እዩ፣ ክቡር ኣይኮነን። ምክንያቱ እንታይ ምባል እዩ? ምስቲ ናይ ንኣብነት ናብ ናይ ሶማል እንድሕር ኬድካሲ ራይስ ብስጋ ገለ ገይሮም 22 ቅርሺ ገለ እዮም ዝሸጡልካ። ያ። እወ፣ እቲ ፕራይስ ሕጂ ብዚ ቁሩብ ማራ ክሳይ ኣይኮነን፣ ማእከላይ ዋላ እውን ክቡር ክትብሎ እውን ትኽእል ኢኻ። ኣይኮነን። ግን እንታይ እዩ? ያ። እቲ ረሲፒ ብዚ ኩሉ ኤቭሪቲንግ ኣብዚ ስለ ነዳልዎ፣ ያ። በቲ ትሕዝቶ ከምዚ ተኣማሚንካ እቲ ፕራይስ ትገብሮን፣ እቲ ትበልዖ ዘለኻ ከምዚ ኣካዊንካ ክሳይ ትገብሮ እቲ ፕራይስ ዳውን ትገብሮን ይፈላለይ ማለት እዩ። ብኸምኡ ከዓ ፈትዮ፣ ከምዚ እወ። ኢቭን ባዕሉ ምስ ናይ ዳውንታውን ምህላው እቲ መግቢ ንባዕሉስ ከምዚ ሄልዚ መግቢ፣ የፕ። ከምዚ ካብ ደገ ኣምፂኹም ባዕልኹም መሊእኹም ኣይኮንኩም ትሸጥዎ፣ ኩሉ ባዕልኹም ኢኹም ትገብርዎ ዘለኹም። ሶ ቬጀታርያን ማለት ካብ ኣሕምልቲ፣ ካብ ፍረታት፣ ካብ ጥረታት ዝስራሕ ኮይኑ ሞር ሄልዚ። ሕጂ ዋላ ኣብ ኩሉ ከዓ እቲ ረሲፒ ባዕልካ ከተዳልዎ እንተ ደኣ ፅቡቕ ኣፍልጦ ኤክስፒሪየንስ ተሃሊካ ፀገም የብሉን ማለት እዩ። ኣይዋ፣ ሕጂ እዚ ገዛ እዚ ቬጀታርያን እዩ። ኦፍ ኮርስ ዋላ ስጋ ካብ እንስሳ ድፈረ ክሳይ ነተኣናግድ ኢና። ያ። ሞር ግን ኣብቲ ቬጀታርያን ፎካስ ጌርና ነብል ዘለና ናይስ፣ ማለት እዩ። ናይስ። ሕጂ እንታይ እዩ? ኣሕምልቲ፣ ፍረታት፣ ጥረታት ገለገለ ንክሳይ ጌርካ እወ። እቲ ረሲፒ ከዓ ኣብዚ ነዳልዎ ማለት እዩ። ሕጂ ሞር ፍሬሽ እዩ፣ ሞር ኦርጋኒክ እዩ፣ ሄልዚ እዩ። ኣብኡ እቲ ፎካስ ጌርና ነብል ዘለና ማለት እዩ። ያ። ምናልባት ሕጂ ንዓኻትኩም ፋልማይ ስለ ዝኾነ ቁሩብ ከብለኩም ይኽእል። ተለሚድካዮ ግን ብጣዕሚ ክሳይ ፀገም የለን። ካብ እስራኤል ያ። እናበልዓ፣ እናበልዓ። ንበልዓ። መን እዩ ስሙ ሓውና ኸ? ሰናይ ሽሙ። ሰናይ። ሰናይ። ብጣዕሚ ባዩ። I will give you no worry. ይረጋ ኣለኹ ስኻ ቴክኣወይ ግበረለይ ክትብሎ ኢኻ። This man says ቴክኣወይ ግበረለይ ክትብሎ ኢኻ። Don't disappoint. Okay, thank you. Enjoy, guys. እንዳበላዕካ ዘ ሽክሽካ ኣይትፍርሕዋ። Well, let's go see what the menu is. It's delicious. This one? Oh, they all look You can try, you can try. No, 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 no. No, no. I know this food. My husband's Greek, so Ah, okay. But it looks very nice. Yeah. Yeah, yeah. Thank you. Yeah. Thank you so much. እዚ ኖርማል ክስተይ ጌርካ ተብሎ ትኽእል። ኣብዚ ጌርካ? ለኺኻ ገለ? Yeah. ወይ ስፑን ዶ ከምፃልካ? ኣነ ኖ፣ ኖ፣ ቤላ ኣሎ፣ ቤላ ኣሎ። ያ ጌርካ ሀት ተብላ፣ እንጀራ። መጀመርያ ስለ ዝኾነ ገለ፣ ወላ ዝበሃል ዓይና። ሕጂ። So, that's nice, like. Yeah. ና፣ ፎክም ትኻኻ። ያ፣ ደሓን ክሳብ ክገብሮም እየ። ኣነ ሰርቭ ክገብሮም እየ። ኣገይን ዋላ እዚ ፈላፍል፣ ከምዚ ዲፕ ማለት ከምዚ ጸቢሕካ፣ እዚ ሕጂ ኩሉ እዚ ስታፍ እዚ ዲፕ ንሕና ከምኡ ኢና ለሚድና፣ ጸቢሕና ኢና ብእንጀራ። እሞ ከምኡ ይብላዕ፣ ደሓን ጸገም የብሉ። ዳርጋ ምስቲ ናይ ዓድና ክሳይ ተመሳሳሊ። እንዲያውም እንዳበላዕና ከምዚኣ ጌርካ ትሪኣ ኣለኻ? ናይ ስድራ ምልእቲ መግቢ ኣዚዝና ሲ። መን ጸሎት ገይሩ ናይ ኣውደ ዓመት? ዲያቆን። ሰላም። ያ፣ ቺክን ሸዋርማ። ኣነ እዞም ናይ እስራኤል ዘድንቖም ነገር ንሕና ድዩ ኣታ ወዲ? በቃ። ሬዲ? ስራሕ ሰብ የለን ኣብ እስራኤል መስለኒ። No, take time. No worry. Yeah. እንታይ ትብል? ኦኬ፣ ካልእ። ኦኬ። በር መብዛሕትኡ ሰብ ዝበዝሕ ሰብ ክሽነ ፈቲኑ እዩ። በስመ ኣብ። ዋላ ኣብዚ ዓዲ እዞም ሬስቶራንት ገለ ዝኸፈቱስ ባዕሎም እዮም ዘዳልውዎ። ምኽንያቱ ናቶም ሞያ ስለ ዝነበረ። ብጣዕሚ እዮም፣ I don't know፣ ኣነ መንፈዓት ናይዞም ካብ እስራኤል ዝመጹ ሰባት። ኣደይ ፈርሓናዮ መጀመርያ ነው ኮይኑ። No, ጀንጎር እንተለ። ያ። ኣለኻ? እዋ፣ ኣርበሎም ክሳይ ከይኖም ኣሎ። ንበልዖ ኣለና ሰኒ ዓርቢ። መጀመርያ ነው ኮይኑ። ስፒከር ምስ ፍቄ ኢላ ዘላ። ምስ ፍቄ ኢላ ዘላ። ካብ እስራኤል ካብ ትመጽእ? ኡበር። የላ፣ ላ። ያ፣ ናይ እዞም ካብ እስራኤል ዝመጹ ኣነ ሓቂ ሓሽ ብጣዕሚ እየ ዘድንቐኩም። Thank you. ሞያኹም፣ I don't know፣ ዋላ እቲ ዓቕልኹም ኣብዚ ዓዲ መጺኦም ሕጂ ክንደይ ሰባት እዮም ስራሕ ዝስእኑ ካብ እስራኤል መጺኦም? ኣብ እስራኤል ከኣ ናይ ስራሕ ዓዲ እዩ ነይሩ። ናይ ስራሕ ዓዲ እዩ። ያ፣ ኣብዚ መጺኦም ኮፍ ክብሉ ከለዉ፣ ካብ ኣፍሪቃ ዝመጽእ ገንዘብ ሒዙ ስለ ዘይመጽእ ቆረተይ ኣለዎ። ናይ ፋይናንስ ጸገም ጥራሕ እዩ ዘለዎ። የጋጥሞ እዩ። እቲ ናይ ስራሕ ኮፍ ምባል ገለ ግን ንገለገለ ሰብ ኦልሬዲ ሓድሽ ኣይኮነን እቲ ኮፍ ምባል። ያ። ካብ እስራኤል ዝመጽእ ሰብ ግን እስማ ብጣዕሚ ዓቕሊ ዘለዎ ከምዚ ትዕግስቲ ንባዕሉ። ለኺኽበካ? ኣጋጣሚ ካብ መፅኡ። እዋይ። እስራኤላውያን ብዘይ እዚኣ ኣይበልዑን እዮም ካብ መፅኡ። እዩ? ከም ናይ ሽዋት ንሕና ጉዕ ንበልዕ ምስ ንሳቶም ከኣ እዚኦም ከም እዚኣ ሓንቲ ኩላሶ እዚኣ ሓንቲ። ሎማዓንቲ እስራኤላዊ ኹን። መፂፅ እዩ ግን ቤላ እዩ። እስራኤል ኣብ ነርካ ድያ? ውርሸን ነይረ፣ ውርሸን ጽዮን። እስራኤል ነበርኩ ይመስል? መስል እንታይ መምስል ደፈል ኮይኑ ስለ እስራኤል ዝነበረን ዘይነበረን እኳ ክፍለጥ ኣይክእልን። ኣለዉ እንዶ ንኣሽቱ፣ ብዙሓት ንኣሽቱ ኣለዉ፣ ኣለዉ። ሓውኻ ዝነሱ። ብዙሓት ዝኣተዉ ደቂ 12 ገለ ዝኣተዉ ኮምሳና ነይሮም። ሽዑ ክልተ ሰለስተ ዓመት ኣብ ካምፕ ተቐሚጦሞም ንትሕቲ ዕድመ ተባሂሎም ድሕሪ ወፂኦም ኣለዉ፣ ስቲል ኣብኡ ዘይወፁ ኣለዉ። ኣውፅኣ። ሓይኩ። ያ፣ ረሱ የኽኒ። እንጋ። ችግር ይብሉ። ሸዋት ከፍተልካ እንካ። ኣብዚ ከባቢ ኣይፍቀድን ማለት ድዩ ፓርኪንግ? በቃ፣ ንከምዚ ድሮፕ ጌርካ ክትከይድ ገለ ንዓሰርተ ዴሊቨሪ ሓሙሽተ ዝሰርሕ ተኾይንካ ጥራይ ኦቨር። ኦኬ። ናይ ውሽጢ ዓዲ ኣሎ እንደ ናይ መኽፈል ኣሎ። ታፔላ ሪኢና ኣላ? ኣብዘን ትኸፈል ትኽእል እያ። ሕሱር እዩ ከማን ዋላ ነዊሕ ትጸንሕ ተኾንካ ናይ ሰናቲም እዩ ዝኽፈል እኮ። እንታይ ዝብል? ተቐጺዖምኻ ግን ኣና ሚእትን ገለን ሚእትን ገለን። ምሕረት ዝበሃል የብሎምን። የብሎም። ወላ ክጽሕፍ ፓርኪንግ ጌርና ኣባትና ምስራሕ ኢና ናይ መኽፈል። ሶ ጌርና ኢና። ግን ዳርጋ ሰዓት ኢና ጌርና። መጽእ። ወዲ እዚ ከምኡ ድዩ ዝጥዕም ኮይኑ ወላ ይግበረሉ ስለ ገለ መቃም ስለ ዝግበሮ እዩ? ክመጽእ ማለት። እዚ ክስታይ እንዲ ሰላጣ ንገብሮ እዚ ንለካ እዚ ባዕሉ እዩ። ተኣሊኹ እዩ፣ ተኣሊኹ እዚ ኩኩምበር እዩ መጺጹ። ኦኬ፣ ኩኩምበር። ኩኩምበር እያ እኮ እዚኣ ባዕላ። እዚኣ። ተኣሊኹ ድዩ ከምዚ ሕብሪ ድኸውን ዶ? ተኣሊኹ ምስ ኣብ ካምጽ ተኣሊኹ እዩ ቀኒ። ያ። ዳርጋ ክልተ ቀረ ገለ እዩ ዘላ። እሱ ደኣ ዘቲፋ እዚ ትሪእዎ ኣለኹም? ወይንን። ክልቲኡ ኩኩምበር እንድዩ? እዚ ዝተኣለኸ እዩ። እዚ ካልእ ዝተኣለኸ ማለት እዩ። ጀስት ምስ ቬጅ ጥራይ ዝተሰርሐ ምስ ማለት እዩ። ሶ፣ እዚ ክመጽእ ማለት ሶ ግን ገለ ዓይነት ግን። You have to try fresh juice. ኦኬ። ንመጀመርያ ግዜ ኣብዚ ገዛ ይርኢ ኣለኹ ኣነ ፍሬሽ ጁስ። ፍሬሽ ጁስ ዳይሬክት ካሮት፣ ሕሱር። ሓዳሽ ማሽን እያ እዚኣ ሕጂ ኣብዚ ናብ ፍሩት፣ ህይወት ገዚእካ ኣብቲ ግዜ ዝገብሮ ጁስ። ኣብዚ ዓዲ የለን፣ ወላ ኣብ ሆቴላት ዘየለ ባይ ዘ ወይ። ወላ ኣብ ሆቴላት የለ እዚ ፍሬሽ ጁስ የለን ኣብ ሆቴላት። ኣነ ሓደ ግዜ ኣብ ሓደ ሆቴል ከይደስ ኣነ ጽማቕ ዕሹግ ስለ ዘይሰቲ ፍሬሽ ጁስ ኢለ ማለት ስሒቖምኒ። ዋላ እቶም ምሳይ ዝነበሩ ዋታ ስኻ ኣብ ኢትዮጵያ ዘለኻ ድዩ መሲልካ? ሶ ባዕልና ኢና ንገብር ኣብ ገዛ፣ ኣብ ካልእ ኣይረኣኹን። ንመጀመርያ ከምዚ ምርኣየይ ኣብዚ ግን ብጣዕሚ ደስ ኢሉኒ። ካልእ ከተዳልዉ ዲኹም? ካልእ ዝተፈላለዩ ጽማቕ? ስሙዚ ኣሎ። ስሙዚ ማለት ካብዚ ሼክ፣ ጽማቕ ማለት እዩ። እወ። ሓፊስ ባናና ገለ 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 ጌርካ ትስራሕ። ስፕሬስ ገለ መለ ገለ። ሶ ያ፣ ፍሬሽ ጁስ ክትሰትዩ እንድሕር ደሊኹም ድማ መፂኹም ክትሰትዩ ትኽእሉ ኢኹም ኣብዚ። ምስ መግቢ ጌርኩም፣ መግቢ ጥራይ ኣይኮነን ግን ወላ እዚኣ ሕጂ ቀይሕ ሱር ምስ ካሮት እንድያ። ካሮት በይኑ ኣለካ፣ ኣፕል በይኑ፣ ቀይሕ ሱር በይና እንተድልኻ እውን። ጁስ ሕጂ ንገብር ኢና ኣብ ገዛና፣ ንሕና ንፈልጦ ግን እንታይ እዩ? ፓፓያ፣ ኣቮካዶ። እዚኣ ሓፋስ እዚኣ። ያ፣ እዛ ጥራይ ማለት። ስሙዚ። መሪር። እዚ ጋ በርበረ ቺሊ ገለ ዝተጣሕነ እዩ። ማስ ስታይ ገብረካ ካብ ጉዕ ምቁርጣማ ከላ። ንዓ እንዳበላዕና ኣውደ ዓመት እሲ? ገለ ዓይነት እንታይ እንታይ ጌርካ ሰሪሕካኒ? እዚኣ ካሮት፣ ኣፕል። ኖ፣ ኖ፣ ካሮትን ቀይሕ ሱርን እያ እዚኣ። ቀይሕ ሱር። ገለ ዓይነት ግን ብካሮትን ብቀይሕ ሽኮራዊ ሱርን ተተኾንካ ሕጂ፣ ሽኮራዊ ተተኾንካ ሲሮፕ ኣሎ ንገብረሉ ኢና፣ ሲሮፕ። ኦኬ፣ ሽኮር። ምርኩስ ፈልካ? ቤላ ኣሎ ግን ኣየድልይን እዩ ሽኮር። ነሪ ቤላ ኣሎ ንዓይ ደኣ። ሲሮፕ ኣሎ፣ ነዞም ሽኮር ዝደሊ ሰብ ዝያዳ ሲሮፕ ገብረሉ። ወላ ሽኮር ዘይትደልዩ እንድሕር ኮንኩም ኣብኡ ከለዉ ጥራይ ብቀይሕ ሱርን ብካሮትን ጥራይ። ቤላ ገለ ዓይነት ኣሎ ንዓይ። ዓድና። እቶም ኣብ እስራኤል ዝነበርኩም ሰባት እኮ ኣይሓድሰኩም፣ ግን ኣብ እስራኤል ዝነበርኩም ሰባት እንድሕር ኮንኩም መፂኹም ፈትንዎ፣ ገለ ዓይነት እዩ። እስራኤል ብዙሕ ሰብ ኣሎ ኣብዚ። ብጣዕሚ። ንበዓልኩም ምስ ንሸክሹካ ማራ እዩ። ኣድራሻ ኣብ ኮመንት ወይ ኣብ ዲስክሪፕሽን ክንገድፈልኩም ኢና። ኣያ ቬትሪና ካፌ ኢልኩም መፂኹም ክትፍትኑ ትኽእሉ ኢኹም። So that's amazing። ዝኾነ ሚኒንግ ኣለዋ። ኣጋጣሚ። ሽም ጓሉ ሽም ሰበይቱ ገይ ገለ ከምኡ ኣይኮነትን። ባዕሉ መሪጹ ኣጋጣሚ። እዚ ሓላ ከዓ ናይ እስራኤል ዝነበረ ሰብ ዘይፈልጦ የለን። ሓላ። ሓላ። ሓላ ኣብ ሻባት እዩ ዝብላዕ ሕጂ እዚ። ሻባት ማለት ናይ እስራኤላውያን ዓርቢ ምሸት ናብ ቀዳም፣ ቀዳም እንድያ ሻባት፣ ዓርቢ ምሸት በዚ እዮም ዝድረሩ ሰብ ካልእ ኣይበልዑን እዮም። ኣብ እስራኤል ዝነበርኩም ሰባት ሕጂ እዚ ሓላ። ዓላ ዲኹም ወላ ሓላ? ሓላ፣ ሓላ። ሓላ መፂኹም ፈትንዎ። ኩሉ ኣሎ እኮ ኣብዚ። ካልእ ድማ ሎማዓንቲ ናይ እስራኤል መግቢ ፈቲና ኣለና ምሾ። ካልእ ክፍተነልኩም ትደልዩ፣ ንኣብነት ናይ ህንዲ ክኸውን ይኽእል እዩ ወይ ናይ ፊሊፒን ክኸውን ይኽእል እዩ። ናይ ኣሎ። ላይክ ቻይና፣ ናይ ዝኾነ ናይ ቻይና ክኸውን ይኽእል እዩ። ፈቲና ከነርእየኩም ጣዕሙ እንታይ ይመስል ንዝብል ክንነግረኩም ድማ ብቪድዮ መሳሊ ኣብ ኮመንት ጸሓፉ፣ ኣብ ምንታይ ኬና ከነርእየኩም። ሶ ያ ሎማዓንቲ ብናይ እስራኤል ጀሚርና ኣለና። ካልእ ድማ ክንቅጽል ኢና ማለት እዩ። ናትና ሰብ ከዓ ጓል ኣንስተይቲ ደልዩ እንዲ ዝመጽእ። ጓል ኣንስተይቲ ደልዩ፣ ወላ ነቶም ስታይ ዝገብሩ ካብ ክሽነ ወፂኣ ካብ ትሰምዕ ስታይ ዝገብሮ ትኽእል ኢኻ። መደብ ኣሎ ሱዳን። ምስ ግን ቁሩብ ጓል እሞ ኣብ ባር እዩ ዝኸውን እምበር ኣብ ቤት መግቢ ግድን የድሊ። ዓይኒ ርኢኸ። ያ፣ ቱ ቢ ኦነስት፣ ከምዚ ጓል ካብ ሰብ ናብ ሰብ ይፈላለ። ገለ ገለ ሰባት ግን ዋላ ኣብዚ ከባቢ ዝሓሸት ኮላ፣ ካብ ናትካ ጽብቕ ኮላ፣ ነታ ኣብኡ ዘላ፣ ኣብቲ ውሽጢ ዘላ ጓል ርእዩ ዝመጽእ ሰብ ከ ኣሎ። ያ፣ ብዙሕ ሰብ ኣሎ። ያ፣ ብዙሕ ሰብ እዩ ዘሎ። ናይ ኣውደ ዓመት ቆሪስኩም ትኾኑ ነይርኩም። ንሕና ይቆረስና፣ ንሕና ኣይቆረስናን። ዛቢ ደገዓት ቆሪሰ እየ መፂአ፣ ሕጂ እየ መፂአ። ቆሪስካ ኢኻ? ኣነ ገዓት ቆሪሰ እየ መፂአ። መኽፈልቲ ዶ ዋላ? ናይ ኣውደ ዓመት ሰሪሐን ማለት። ሓቅኻ ዲኻ ደኣ እስኻ ደኣ እሞኒ ጽቡቕ ጌርካ ዘይትበልዕ? ኣነ ኣይቆረስኩን። እዛ ዓርኪ ደኣ ቆሪሱ፣ እንታይ ኢኻ ቆሪስካ መፂኻ? ስጋ? ኦኬ። ክንደይ ኢኻ ትህቦ ካብ 10 ሬት? ኣነ ካብ 10? ካብ 10 ሬት ማለት እዩ። 10 ሂበኩም ኣለኹ። Thank you። ኣለዉ መፂኦም ናይ እስራኤል ተሰሚዖም፣ ነዚ ኣሎ ተሰሚዖም መፂኦም። ኩምስ ብላይ። ፍቕረ፣ ካብ 10 ሬት ኢለካ ነይረ መዐቀኒ ምሾ? ብናተይ 10 ሂበኩም ኣለኹ። ካብ 10። 10 ተዋሂብካ ኣለኻ ብለካ ኣለኹ። ሬት ሂበኩም ኣለኹ። ወላ እዚ መሓዛይ ማለት እዩ። እዚ ዓርኪ። ካብ 10 10 ሂበኩም ኣለኹ። መፂኦም ኣብዚ ድማ፣ እሶም ድማ መዐቀኒ ክገብረልኩም እዮም። ሶ ኣብ ኮመንት መፂኹም፣ ካብ 10 10 ረሃብካ ገዛስ ክንዲ ዝረኺብና ኣላ ኢልኩም ኣብ ኮመንት ክትፅሕፉ ትኽእሉ ኢኹም ማለት እዩ። ሶ ኣዋል ጥራሕ ከም ዝሰርሓ ኦርደር ኣለና። ወላ እዚ? ኦርደር ገይረ ዶ? እንታይ ገይረ? በርቲዕካ ወላ? ቺክን? ካምቦ። እዚ ቤት በልና። እንካ በዚ ገኒ። ሰውየው። ካብ 10 ሃቦ ሬት። ካብ 10 ዳ ክዛረብ 10 ንብል ንሕና ብሓፈሻ ከስኹም መፂኦም ድማ ፍትንዎ፣ መፂኦም ፍትንዎ። ብሓፈሻ ከ መፂኦም ካብ ባዕልኹም ትፍትንዎ። ያ። ግን ኢድ ይባረክ ንብል መፂኦም ክትፍትንዎ ወይ ባዚ መፂኦም ክበልዑ። ጓል የብሎምን፣ ጓል የብሎምን፣ ባዕሎም ኣወዳት እዮም። ፍቓዱን ሰሌን ሽሙ ዝሓለ። I mean፣ ፍቕርን ሰሌን እዮም ዝበሃሉ፣ ክልቲኦም ባዕሎም እዮም ዝሰርሑ። ያ። That's nice, like፣ ኦኬ፣ ክልቲኦም ብጣዕሚ ንፉዓት። ኩሉ። ዝድነቑ ዝግብኦም መንእሰያት እዮም፣ ኣሕዋትና እዮም። መፂኹም ረእይዎም፣ ኣዕብይዎም፣ ብልዑ፣ ስተዩ፣ ኮመንት ከዓ ክትህቡ ትኽእሉ ኢኹም። So፣ ብፍላይ ካብቲ ናትና ናይ ሓበሻ መግቢ ወፂኹም ካልኦት ክትፍትኑ እንድሕር ደሊኹም፣ ናይ እስራኤል ብጣዕሚ እዩ ናይስ። ካልእ እኳ ኣይፈተን ክኾነ እንድዩ። ናይ እስራኤል መግቢ ግን፣ እቶም ናይ እስራኤል ክትፈልጥዎ ኢኹም። እቶም ካብ እስራኤል ዘይመጻኹም ግን ካብ ኣፍሪቃ ዝመጻና ከምዚ ከማይ መጺኹም ፈትንዎ። ዳርጋ ተመሳሳሊ ነገር እዩ። እዚ ገለ ኢልና ክብለና ጸኒሑ። ጣዕሙ እንታይ ጥዕም እዚ፣ ሉዝ ዝበሃል መግቢ ምሳሉ ፉል ማለት እዩ። ፉል ዓይነት እዩ ዝጥዕም። ብኸምኡ ዝተሰርሐ ይኾን ዝስምዓካ። እዚ፣ I don't know፣ ገለ ኢልዎ ስሙ፣ I don't know፣ ዝርጎ እዩ። እዚ ድማ ዳርጋ ስልሲ እዩ። ዓላ? እያ፣ እዚ ድማ ዓላ እዩ ዝበሃል። ከም ሓላል ወላ ዓላ? ዓላት። ኻል እዩ ዝበሃል። መፂኹም ፈትንዎ። So፣ እዚ ድማ ስልሲ ማለት እዩ። ስልሲ ከም ደርሆ ስጋ ጥራሕ ደይብሉ እምበር፣ ብስልሲ ዝተሰርሐ ኮይኑ እንቋቑሖ ኣለዎ። ከም ዝኣዘዝኩሞ ማለት እዩ። እዚ ሕጂ ናይ ሓደ ሰብ ኣይኮነን። ፋሚሊ ሙሉእ ክትበልዕዎ ትኽእሉ ኢኹም። ንኣብነት ኣርባዕተ ሓሙሽተ ኮይንኩም። So፣ ኣሰራርሓ ተዘይኪኑ ዳርጋ ሓደ ዓይነት እዩ። ፍልይ ዘብሎ ነገር እንድሕር ሃልዩ ግን ኣሰራርሕኡ፣ እቲ ኣቃማምኡ ድማ እዩ። ብቕልል ዝበለ እዮም። ንኣብነት ስልሲ እዚ ሕጂስ በርበረ ዝበዝሖ ኣይኮነን። የብሉን፣ ዳርጋ በርበረ የብሉን ኢኻ። ጀስት ንሕብሪ ጥራሕ ይመስለኒ እንተገይርሉ፣ I don't know። ምርር ዝበለ ኣይኮነን። ኖርማል ጣዕሚ ዘለዎ ዳርጋ ስዊት ነገር እዩ። ብጣዕሚ ጣፋጭ ነገር ኣይኮነን። እዚ ስዊት ነገር ኣይኮነን፣ ግን ማእኸላይ፣ ኣይ በርበረ፣ ኣይ ከዓ ኣይ መሪር ዝበለ፣ ኣይ ድማ፣ ሽኮራዊ ነገር ኣይኮነን። እንቋቑሖ ኣለዎ ኣብዚ። ቬጅ ድማ ኣለኩም ኣብዚ። እዚ ድማ ጁስ እዩ ማለት እዩ። ጁስ ማለት ብፍሬሽ ጁስ ኮይኑ ባዕሎም ዝሰርሖ ብቀይሕ ሱርን ብካሮትን ዝተሰርሐ እዩ ማለት እዩ። ፍሬሽ ጁስ እንዳደለኹም ንባዕሉ መፂኹም ፈትንዎ ኣብዚ። ካልእ ዋግኡ ንባዕሉ ከም ዝበልኹም ፌር እዩ። ዋግኡ ሕስር ዝበለ እዩ ኩሉ። 18፣ 20 ቅርሺ ገለ ከምኡታት እዩ። ቴክ ኣወይ ኣለዎም መስለኒ፣ ወላ ቴክ ኣወይ። ሰሌ፣ ቴክ ኣወይ ኣለኩም እዞ? ትጎ ኣለኩም እንዲ ትጎ? ትጎ እንድሕር ደልዮም። ያ፣ ወላ ትጎ እንድሕር ደሊኹም፣ ወላ ኦርደር ክትገብሩ እንድሕር ደሊኹም ትጎ ክትገብሩ ትኽእሉ ኢኹም። ንመጀመርያ ግዜ ኣነ መፅእ ፈትንዮ፣ ቅድሚ ሕጂ ፈቲነ ኣይፈልጥን። ቨትሪና ካፌ ይበሃል። ያ፣ ቨትሪና ማለት እዚ ናይ ኢታሊ ወርድ እዩ። ያ። ቨትሪና ማለት ከዓ ከምዚ ዲስፕሌይ ነገራት ተዳልዎ ወይ ትገብሮ ነገር ሲ ንካስተመርካ ሾው ክትገብሮ ከለኻ፣ ቨትሪና ይበሃል። ቨትሪና ይበሃል። ብእንግሊሽ ከዓ ወይ ዲስፕሌይ ወይ ሾውካስት። ሾውካስት፣ ኦ። ትርጉሞ ትኽእል ኢኻ ማለት እዩ። ሶ፣ ሕጂ ሓድሽ እዚ ገዛ ዳርጋ ካብ ኖቨምበር ኢና ጀሚርና፣ ዝሓለፈ ኖቨምበር ማለት እዩ። ኦ። ናይ ክልተ ወርሒ ሰለስተ ወርሒ ጃስት ናይ ዶኩመንት ገለመታት ግዜ ወሲድልና ነይሩ። ኦ፣ ምክፍፋል፣ ኦ። ገለ መሳለት ወረቐት፣ ያ። ኣሎ ፓርት ኦፍ፣ ኦፍ ኮርስ። ቢዝነስ። ሕጂ ግን ኦልሬዲ፣ ፊክስድ ጌርና እቲ ነገራት፣ እቲ ስራሕ ጀሚሩ፣ ዋላ ነዚ ናትና ሓበሻ እውን፣ ብኦንላይን ኦርደር ክገብሩ ይኽእሉ እዮም። ኦኬ። ብኡበር፣ ኢቨን ስኪፕ። ናትኩም ሊንክ ኣለኩም ድዩ? ኦ፣ ሊንክ ኣለና። ኣብ ፌስቡክ፣ ኮንታክት ክገብሩ ይኽእሉ እዮም። ኣብ ኢንስታግራም እውን ኣሎ ሊንክ ኣሎ። ክገድፈሎም እየ ናትካ። ያ፣ ጽቡቕ። ካልእ ከም ተወሳኺ እንታይ መደብ ኣሎ? ከምዚ ኬተሪንግ ናይ ኤቨንት ፉድ እውን ኦኬ፣ ናይ ንገብር ኢና ጥምቀት፣ ማለት እዩ። ጥምቀት ድዩ ዋላ ናይ ፍሬንድ፣ ናይ ኣኼባ፣ ናይ ዝኾነ ቲም ማለት እዩ። ኦኬ፣ ከምኡ ድማ መፂኦም እንድሕር ደሊኹም ብዓይቢ ኬተር ነዳሉ ኢና። ፈላፍል ድዮም፣ ፉል ድዮም ዝደልዩ፣ ኣይ ምን ሁሙስ፣ ቺክን፣ ገለገለ ናይ ኤቨንት ፉድ ከዓ ነዳሉ ኢና። ኦኬ። ጃስት መፂኦም ኮንታክት ክገብሩና ኣለዎም። እቲ ተዳልዎ መግቢ ግን ናይ እስራኤል መግቢ ጥራሕ እዩ? ናይ እስራኤል መግቢ። ኦልራይት። ያ። ያ፣ ያ። ሓላል እዩ። ሓላል ማለት እዚ ካብ ስኢልካ ናይ ክሰገን ነፃ ዝኾነ ማለት እዩ። ያ። ሕጋዊ ዘለዎ ዋላ እቲ ስጋ ማለት እዩ። ያ። ያ። So, thank you so much። ገለ ዓይነት መግቢ ናይ ሎማዓንቲ መደብና ነዚ ይመስል። ከም ዝበልኩኹም ኣብ ኮመንት ኣቐምጡ ዝደለኹሞ መፂኹም ፈትንዎ ድማ፣ ያ። መፂኹም ኣብ ቪድዮ ርኢና ኢና ኢልኩም ንገርዎ። ሽዑ ውፅኢት ዝኾነ ኢና ማለት እዩ። Thank you so much። ናይ ኢቭን ሎማዓንቲ ሜኑ እውን ኣብ ሊንክ ኣሎ፣ ዋላ ኣብ ፌስቡክ ኣሎ፣ ኩሉ እቲ መግብታት ዋላ ኣብ ገለስ ኣብኡ ይጠቅስ። ያ። ኦኬ። ወይ ፒክቸር ዝኾነ ክስታይ ኤርትርና ካፌ ኢሎም ጎግል ተገይሮሞ ዌብሳይት ኣሎ፣ ዋላ እውን ናብ ኢሜይል፣ ናብ ኢንስታግራም ክወስዶም ይኽእል እዩ፣ ናብ ፌስቡክ ክወስዶም ይኽእል እዩ። በቃ ንዓይ ክሰደለይ እንዲኻ ኣብ ዲስክሪፕሽን ገድፈልኩም እየ፣ ብኡ ጌርኩም እታ ትኽክለኛ ናይዚ ትካል ረኺብኩም ሽማ ማለት እዩ፣ ብኡ ጌርኩም ኦርደር ጌርኩም ኣሽማቱ ትርእይዎ። ሶ ነዚ ይመስል ማለት ናይ ሎማዓንቲ። Thank you so much። ገለ ዓይነት ምግቢ፣ ጽቡቕ ስራሕ ማለት እዩ። Thank you so much።